ዮሃናን ወለዲ፣ ዮሃናን ተመረቕቲ፣ ዮሃናን መምህራን፣ ዮሃናን ኣለይቲ፣ ዮሃና፣ ዮሃና። እዛ ክብርቲ ዕለት ንጻዕርና ዘመስከረት፣ ክረምትና የሕሊፋ ቀውዕና ዘበሰረት፣ እንቋዕ ኣብቅዓና። ዮሃና፣ ዮሃና፣ ንምሩቓት ዮሃና፣ ዮሃና፣ ንምሩቓት። ሰላም፣ ከመይ ጸኒሕኩም ክቡራት ሰማዕትና? እዚ ዘለናዮ ወቕቲ ኣብ ኩሉ ኩርናዓት ሃገርና ዝርከባ ላዕለዎት ትካላት ትምህርትን ኣብያተ ትምህርቲ ቴክኒካውን ሞያውን ስልጠናታትን ብዝተፈላለየ ዓውደ ትምህርትን ሞያን ትምህርቶም ክከታተሉን ዝጸንሑ ተምሃሮአን ኣብ ምምራቕ ዝርከባሉ ግዜ እዩ። እዚ በብዓመቱ ዝጥረን ዝድለብን ዘሎ ሞያዊ ዓቕሚ ሰብ ውጽኢት ናይቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ሰፍ ዘይብል ወጻኢታት እዩ። ኣብ መዳይ ትምህርቲ ዝግበር ወፍሪ ብዙሕ እቶት ዝሕፈሶን ኣብ ምዕባለ ሓንቲ ሃገር ወሳኒ ረቋሒ ዝጻወትን እዩ። ወዲ ሰብ ነዛ እንነብረላ ዓለም ክፈልጣን ከጽንዓን፣ ከምኡውን ኣብ ከርሳ ንዝርከቡ ነገራት ኣብ ረብሕኡ ከውዕል እንከሎ፣ ጎኒ ጎኑ ኣገዳስነት ትምህርቲ እናተገንዘበ ጥራይ ዘይኮነ፣ ኣፍልጥኡ እናሰፍሐ ከም ዝመጸ ርዱእ እዩ። ከም ውጽኢቱ ኣብ ምርምርን መጽናዕትን ገዚፍ ወጻኢታት ብምግባር፣ ዓለምና ብሓደስቲ ርኽበታት ክትምዕብልን ናብ ንእሽተይ ቁሸት ክትቅየርን ኣኽኢልዋ እዩ። መንግስቲ ኤርትራ ኣብዚ ሰረት እዚ ደው ብምባል እዩ ብትምህርቲ ዝተኾስኮሰ፣ ዘመናዊ ፍልጠት ዝዓጠቐ፣ መሃዝን ኣፍራይን ዜጋ ንምምልማል ዓቢ ቆላሕታ ብምሃብ ዝሰርሓሉ ዘሎ። ከም መቐጸልታ ናይዚ፣ ቤት ትምህርቲ ስነ ኪነት ኣስመራ ንክልተ ዓመታት ብትሽዓተ ዓውድታት ሞያ ዘምሃረቶም 67 ደቂ ኣንስትዮ ዝርከብኦም 194 ተምሃሮ ትማሊ 30 ሰነ ኣመሪቓ። ተምሃሮ 27 ብኣውቶ ሜካኒክ፣ 22 ብሓፈሻዊ ህንጻ፣ 25 ብሓፈሻዊ ንድፊ፣ 29 ብኤሌክትሪክሲቲ፣ 28 ብኤሌክትሮኒክስ፣ 11 ብሓፈሻዊ ስርሓት ሓጺን፣ 13 ብጽርበት ሓጺን፣ 25 ብቕየሳ፣ 14 ድማ ብሓፈሻዊ ጽርበት ዕንጸይቲ ኣብ ክልተ እብረ እናኣተዉ ብክልሰ ሓሳብን ግብርን ትምህርቶም ክከታተሉ ድሕሪ ምጽናሖም ንምምራቕ በቒዖም። ኣብ 1954 ብኣርባዕተ ዓውድታት ሞያ ኣገልግሎታ ዝጀመረት ቤት ትምህርቲ ስነ ኪነት ኣስመራ ሎሚ ዓመት ንመበል 59 ግዜ እያ ኣመሪቓ ዘላ። ኣብቲ ሰዓት 8 ቅድሚ ቀትሪ ዝጀመረ መደብ፣ ርእሰ መምህር እታ ቤት ትምህርቲ መምህር ምኡዝ ሃብተሚካኤል ኣብ ዘስምዖ ቃል፣ ተመረቕቲ ብዝቐሰምዎ ሞያ ከይተዛነዩ ደረጅኦም ክብ ኣቢሎም ንተወሳኺ ፍልጠት ጻዕሪ ከካይዱ ተላብዩ። ኣብዚ ቤት ትምህርቲ ንክልተ ዓመት መዓልታዊ ክልተ እብረ ሞያውን ኣካዳሚያውን ትምህርቲ ክትከታተሉ ድሕሪ ምጽናሕ፣ ሎሚ ብሰርቲፊኬት ትምረቑ ኣለኹም። ኣብ መጻኢ ህይወትኩም ወሳኒ ዝኾነ ሞያ ብምውናንኩም እንቋዕ ኣሐጎሰኩም። እዚ ማለት ግን ዕላማኹም ከተነጽሩ፣ መጻኢ ጉዕዞኹም ብግቡእ ከተማእዝኑ ዘኽእለኩም ፈላሚ ስጉምቲ ናይ መወዳእታ ጉዕዞ ደኣ እምበር፣ ኣብዚ ዕድመ እዚ ናይ ትምህርቲ ጉዕዞና ዛዚምና ኢልኩም ትዛነይሉ ደረጃ ኣይኮነን። መንግስቲ ኣብ ዝመደበኩም ዓውደ ስራሕ ብትብዓት፣ ብትግሃት፣ ብትዕግስቲ ምስ ስራሕ ገጢምኩም ብእትድልብዎ ፍልጠትን ክእለትን፣ ከምኡ ድማ ትምህርቲ ንምቕጻል ዕድል ከም ዝወሃበኩም ዘየጠራጥር ኮይኑ፣ ግን ክትመሃሩ ድልዋት ኮንኩም ምስ ትጸንሑ፣ ደረጃኹም ክብ ኣቢልኩም ምስዚ ብልዑል ናህሪ ዝሕምበብ ዘሎ ቴክኖሎጂ ከይሓፈርኩም ክትስጉሙ፣ ጽባሕ ትጭብጥዎ ራእይኹም ክኸውን ይግባእ። እንተ ጽዒርካ ትዕወት ዝብል መሪሕ ቃል ናይ ነፍሲ ወከፍኩም መትከላዊ እምነት ክኸውን፣ ብጻዕርኹም ራእይኹም ክትጭብጡ እላቦ። ምስ ትገብሩ ኢኹም ንዝውረስ ጅግንነት፣ ታሪኽ፣ ክብርታት ወሪስኩም፣ ንዘምሃረኩም ህዝብን መንግስትን ንዘለዉ ብድሆታት ናብ ረብሕኡ ቀይርኩም፣ ብመንነትና ንኾርዕ እምበር ናይ መንነቶም ዘኽብሩ ኣህዛብ ጽግዕተኛ ኣይንኸውን ኢልኩም ብውርሻኹም ትሕበኑ። ዝተረፈ ካብ ትምህርቲ ናብ ናይ ስራሕ ዓለም ትሰጋገሩ ብምህላውኩም ኣብ ስራሕኹም ዓወት፣ ኣብ ህይወትኩም ድማ ምሉእ ጥዕና እምነየልኩም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ተመረቕቲ ቀሲሞምዎ ዘለዉ ፍልጠት መበገሲ ስለ ዝኾነ፣ ብስራሕን ተወሳኺ ጻዕርን ከማዕብልዎን ንዝለዓለ ትምህርቲ ነብሶም ከዳልዉን ተላብዩ። ዝኸበርኩም ተመረቕቲ፣ ካባኹም ዝድለ እምበኣር ብዙሕ እዩ። ናታትኩም ተራ ኣብዚ ሓድሽ መድረኽ ከም ማንም ዝረአ ዘይኮነ፣ ክእለትን ብቕዓትን ዝተሓወሶ ክኸውን ስለ ዘለዎ፣ ንሃገርኩምን ህዝብኹምን ብቕንዕናን ተገዳስነትን ክተገልግሉ እምነተይ ወሰን የብሉን። ፍልጠት መወዳእታ ዘይብሉ ብምዃኑ፣ ኣብ ጉዕዞኹም ከይተሓለልኩም ነብስኹም ክትምህሩ እላቦ። ዘለኣለማዊ ዝኽሪ ሰማእታትና፣ ዓወት ንሓፋሽ። ወከልቲ ተምሃሮ ብወገኖም ኣብ ትስፉው መድረኽ ሰላም ይምረቑ ብምህላዎም ንዓጸፋ ስራሕ ዘለዎም ድልውነት ኣረጋጊጾም። ዝኸበርኩም ተመረቕቲ፣ እዚ ናይ 2 ዓመት ቀሲምናዮ ዘለና ሞያውን ኣካዳሚያውን ትምህርቲ ከም ሓደ ደረጃ ወሲድና ኣብ ቀጻሊ ብስራሕን ብእንረኽቦን ብእንፈጥሮምን ዕድላት ደረጃ ፍልጠትና ብምዕባይ ፈጠርቲ፣ ሰናዕቲ፣ መሃዝትን ኣበርከትትን ክንከውን ይግባእ። በዚ ረኺብናዮ ዘለና ናይ ሰርቲፊኬት ደረጃ ከይተዛነና ንዝለዓለ ደረጃ ትምህርቲ ከነቋምት ይግባእ። ኣብ መወዳእታ ድማ፣ ናይ ሎሚ ዓመት ተመረቕቲ ኣብ ትስፉውን ዘተኣማምን መድረኽ ሰላም ንምረቕ ብምህላውና፣ ዝያዳ ካልእ እዋን ሓያል ስራሕ ይጽበየና ከም ዘሎ ከይዘንጋዕና፣ ነቲ ብልዑል ወጻኢታት ዘምሃረና ህዝብን መንግስትን ብቕንዕናን ብትግሃትን እጃምና ከም ነበርክት ብስም ኩሎም ተመረቕቲ ቃል ንኣቱ ኣለና። ብዝምልከቶ ኣካል ድማ ጉዳይ ምቕጻል ትምህርቲ ናብ ኮሌጃት ዳግማይ ክሕሰበሉ ብስም ተመረቕቲ ምሕጽንታና ነቕርብ። ዝጀመርኩሞ ክቕጽሎ ኪኒኡ ከማዕብሎ ስምዛ ሓላል ሃገር ምስ ስልጡናት ከደላድሎ እዚ እንድዩ ተደልዩ ነዚ እንዴ ተመልሚለ ከቕስነኩም ምዃነይ ኣምሕረኩም ዓዊለ። ኣብቲ ወለድን ዕዱማት ኣጋይሽን ዝተረኽብሉ ጽምብል፣ ንተመረቕቲ ናይ ምስክር ወረቐት ድሕሪ ምዕዳል፣ ልዑል ነጥቢ ንዘመዝገቡ ተምሃሮ ቀዳማይን ካልኣይን ዓመት መተባብዒ ሽልማት ተዓዲሉ። ብድሕሪዚ ብተመረቕቲ ዝተዳለወ ኤግዚቢሽን ንዕዱማት ኣጋይሽ ቀሪቡ። እሞ ሰለስተ ብሉጻት ተምሃሮ ካብ ዲፓርትመንት ኢና ክንሽልም። ንተምሃሮ ቀዳማይ ዓመት ካብ ክፍሊ ህንጻ ካልኣይ ተዓዋቲ ናትናኤል ዮሃንስ። ቀዳመይቲ ተዓዋቲት ቤትኤል ያዕቆብ። ብምቕጻል ካብ ክፍሊ ንድፊ ቀዳመይቲ ተዓዋቲት ወሰር ዓብደልቃድር። ንተምሃሮ ካልኣይ ዓመት ብልጫ ኢና ክንዕድል። ካብ ዲፓርትመንት ምዕራይ መኪና ኣውቶ ሜካኒክስ ቀዳማይ ኣማኑኤል ተኽለማርያም። ካልእ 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 ምስጢር ኣለዎ ብዕምቆት ንዝመርምሮ ጻማ ሓልዮትኩም በዚ መንገዲ እየ ዝኸፍሎ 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 ሽግር ሃም ብምድማቄ ንግዜ ዘወክሎ። ኣብቲ ስነ ስርዓት መመረቕታ ካብ ተምሃሮ፣ መምህራን ከምኡውን ንውሉዶም ኮነ ኣሕዋቶምን ኣሓቶምን ቤተሰቦምን ብምስናይ ተረኺቦም ንዝነበሩ ኣብ ዘዘራረብናሉ። መምህር ዳንኤል እስጢፋኖስ ይበሃል። ወደይ ካሌብ ዳንኤል እስጢፋኖስ ይምረቕ ኣሎ ብሓፈሻዊ ሓፃውን። ብጣዕሚ ተሓጒሰ። ኣነስ ናይ ቀለም ትምህርቲ ጥራይ እንደ ተመሪቐ ነይረ። ወደይ ግን ብሞያ ከምዚ ብምራቑ ብጣዕሚ እየ ዝሕጎስ። ኣነስ ከም ተምሃርኩ ገይረ ከማ ነብሰይ ኣይሓስባን። ንሕና ብናይ ቀለም ትምህርቲ ጥራይ ዝተተመረቕናስ ኣብ ሞያ ዳርጋ ከምዚ ልሙሳት ገለ ኮይንና እዩ ዝስምዓና። ገለ ፍሉይ ነገር ድሮስ ክሰርሕሉ ጀሚሮም። እዚ ሓፂን፣ እዚ ማዕፆ ባዕልና ሰሪሕናዮ፣ እዚ ኣርማድዮ ባዕልና ሰሪሕናዮ ኢሉ ከርእየና ከሎስ ብጣዕሚ እዩ ገሪምኒ። ኩሉ ግዜ ሲ ትምህርትስ ብቲዮሪ ጥራይ ዘይኮነሲ ፕራክቲካል እንተተሳንዩስ እቲ ስራሕ ዝሓሸ ከም ምዃኑ። ኣነ ክሳብ 10ይ ክፍሊ ዝበፅሕ ብዙሕ ፃዕርታት ትገብረሉ ነይረ። ካብኡ ኢነ ግን ናቱ ምርጫ እዩ ነይሩ። ናቱ ምርጫ ስለ ዝነበረ ብናቱ ከይደ ሰጊረ። ብዘይ ትምህርቲ ሓደ ነገር ክግበር ዝከኣል ነገር የለን። ስለዚ ትምህርቲ ልዕሊ ኩሉ ነገር ምዃኑ ኣሚኖም ክድግፎም እየ ዝተባብዖም። ዝወዲ ሓፍተይ ብጣዕሚ ንፉዕ በዓል ተገዳስነት ኣለዎ። ተገዳስነት እዩ በቃ። ተገዳስነት እንተለዎም እዚ ደረጃ ዝክበፅሑስ ቀሊል። ብጣዕሚ ተሓጒሰ ኣለኹ። መምህር ኣቤል ጸጋዝኣብ ይበሃል። ከም መምህር ኮይነ ከዓ ኣብ ቴክኒካል ስነ ኪነት ኣስመራ የገልግል ኣለኹ ማለት እዩ። 6 ዓመት ዝኣክል ምሂረ ኣለኹ። ኣብ ዲፓርትመንት ኦፍ ኢንግሊሽ ኣለኹ ማለት እዩ። ብልክዕ እዚ ትምህርቲ ናይ ክልተ ሽፍት እዩ። ናይ ንጎ ኣካዳሚ፣ ናይ ምሸት ከዓ ቴክኒካል ዝመሃሩ ማለት እዩ፣ ናይ ሞያ። ካብ ቀዳማይ ዓመት ማለት እዩ። ካብ ካልኣይ ዓመት ከዓ ናይ ኣንጻር ማለት እዩ። ስለዚ ተምሃሮ ጻዕቂ ኣለዎም፣ ግን ነዚ ኩሉ በዲሆም ኣብ ትምህርቲ ደሓን ዝኾነ ውጽኢት ርኢና ኣሎ ማለት እዩ። ብሞያ ምምራቕ። ትምረቕ እንታይ ፍሉይነት ኣለዎ? እዋ፣ ብጣዕሚ ፍሉይነት ኣለዎ። መጀመርታ ኣብቲ ኣካዳሚያዊ ትምህርቲ ምስቶም ካልኦት ብዘይሓመቕ ትምህርቲ መሃሩ ኣለዉ። ብተወሳኺ ከዓ ወፂኦም ክሰርሕሉ ዝኽእሉ ሞያ ኣቐሲምና ከዓ ንሰዶም ኣለና ማለት እዩ። ስለዚ ክልተ ዓይነት ነገር ሒዞም ይኸዱ ኣለዉ። ስለዚ ዓቢ ነገር እዩ ንዓም። ሽመይ ናትናኤል ንጉሴ ይበሃል። ዲፓርትመንተይ ኣውቶ እዩ። ኣብ ኣውቶ ድማ ካልኣይ ኮይነ ወፂአ ኣለኹ። ኣብ ናይ ዩኒት ድማ 10ይ ኮይነ ወፂአ ኣለኹ። ኣውቶ ብዛዕባ መኪና ዘፅንዕ ኮይኑ፣ መኪና እንታይ እንታይ ሒዛ ኣላ፣ ኣብኡ ንብረታ ብምሉኡ ዝጠራንፍ ኮይኑ፣ እቲ ዓይነት ዲፓርትመንት ድማ ሓደ ክብድ ዝበለ ኮይኑ፣ ግና ኸዓ ንኽትርድኦ ድማ ኣዝዩ ቀሊል ማለት እዩ። ኦኬ፣ ብኸመይ ኢኻ ነዚ ዓውዲ እዚ መሪጽካ? መጀመርታ ድሌት ነይሩኒ እዩ፣ መኪና ንኽሕዝ ወይ ንኽመሃር ድሌት ነይሩኒ እዩ። ሽዑ ድማ ኣብዚ መጀመርታ ክመጽእ ከለኹ ምረጹ ምስ ተባሃልና ናብኡ ክመርጽ ክኢለ ማለት እዩ። ወለድኻ ብሞያ ክምረቕ እየ፣ ሞያ ክውድእ ምስ በልካ እንታይ ኢሎም? ብጣዕሚ ሓጎስ ተሰሚዕዎም። መጀመርታ እውን ባዕሎም ስለ ዝደፋፍኡኒ ናብዚ ንኽኣቱ ናብዚ ቤት ትምህርቲ ባዕሎም ደፋፊኦምኒ ማለት እዩ። በዚ ዕድል ድማ ከመስግኖም ይደሊ ማለት እዩ ንፋሚሊ። እወ ኣለዉ፣ ሕጂ ብዙሓት ኣለዉ ከምዚ ሕማቕ እዩ ገለ፣ ኮሌጅ ኣይትኣቱን ኢኻ ወይ ገለ ገለ ኢሎም፣ ከምዚ ዝኾነ ዘረባስ ኣሎ። ኣብዚ ድማ ሓደ ዓቢ ዕድል እዩ ማለት እዩ። ንመጻኢ ኣነ ፕሮፌሽናል ሜካኒክ ኮይነ ንሃገረይ ንኸጸውዕ ማለት እዩ። ብጣዕሚ ሓጎስ ስምዒት በቃ ንስድራ ቤተይ እዚ ደረጃ ንኸብጽሑኒ ስለ ዝሓገዙኒ መጀመርታ የመስግኖ። ብዓብዩ ብዓብዩ ድማ ነቲ ኩሉ ዝኽእል እግዚኣብሔር ኣምላኽ ከመስግኖ ይደሊ ማለት እዩ። ቀጺለ ነዞም ኩሎም መማህራነተይ ናብዚ ክበጽሕ ዝሓገዙኒ ማለት እዩ። ኣብዚ ሽልማት ብምውሳደይ ኣነ ብጣዕሚ እየ ተሓጒሰ። ምኽንያቱ ሓደ ብሉጽ ኮንካ ካብቶም ተምሃሮ ብሉጻት ኮንካ ክትጸንሕ ክትወጽእ ሓደ ዓቢ ዝያዳ ረብሓ ኣለካ ንዓኻ ማለት እዩ። ተፈላጥነት እውን ክትረክብ ትኽእል ማለት እዩ ብኡ መንጽር። ብልክዕ ብዙሕ ጻዕሪ እዮም ዘካይዱ። ኣብቲ ትህቦም ፕሮጀክትታት፣ ኣሳይመንትታት ብውልቆም ኮነ ዋላ ብግሩፕ ተኣኪቦም ብዙሕ ጻዕርታት እዮም ዘካይዱ። ልክዕ እዩ ነቲ ክብለኩም ዝጸናሕኩ ንግሆን ምሸትን ስለ ትምህርቲ ስለ ዝኾነ ነዚ ኩሉ በዲሆም ብዙሕ ጻዕሪ ብምግባር ከኣ ጽቡቕ ሰጒሞም ማለት እዩ። እቲ ዝወስድዎ ሞያታት ከም ጽርበት ዕንጨይቲ፣ ናይ ማሽን ሾፕ ኣሎ፣ ናይ ድራፍቲን ኣሎ ማለት እዩ። ኩሉ እቲ ዓይነት ዝግበር ስራሓት ኣብቲ ደገ ወፂኦም ዝርእይዎ ነገራት እዮም። ስለዚ ኣብኡ ተቐሪቡ ስለ ዝጸንሖም ናብዚ ደረጃ እዚ ክበጽሑ ከዓ እቲ ሞያ ሒዞሞ ይወፁ ኣለዉ ማለት እዩ። ስለዚ ንዖም ዓቢ ነገር እዩ። ኣብ ህይወት ከዓ ብዙሕ ነገር ክስጉሙ ይኽእሉ ማለት እዮም። ስመይ ኣሚር ዓብደልቃድር ሳልሕ ይበሃል። ሓፍተይ ትምረቕ ኣላ፣ ከውሰር ትበሃል። ከውሰር ዓብደልቃድር ሳልሕ ካብ ድራፍቲንግ ዲፓርትመንት። ኣነ ደኣ ሳፖርት ገይረያ እየ። ኣነ ንባዕለይ ኣብዚ ቤት ትምህርቲ እዚ ወዲኤ። The same department እየ ማለት እዩ ወዲኤ ነይረ። So እቲ ናተይ ሳም ምውሳዳ I'm so happy። እዚ ከምዚ ክትበጽሕ ብጣዕሚ ዘይሕለል ጻዕሪ ከድልየካ ኣለዎ። እሳ ድማ ካብቶም ቶፕ 10፣ ቶፕ 3 እያ። So ኣዝዩ ጣዕምን ጻዕርን ድሓትት ነይርዋ። ግዜ ከማን ዘይትድቅሰሉ ለይቲ ገለመለ። So ነዚ ክትርኢ እንከለኻስ እዚ እቲ ጻማይ ትብል ጻዕሪ ዝሓትት ሽስሙ እዩ። በቃ ቃላት ይሓጽረኒ እቲ ናተይ ሓጎስ ንምግላጽ። ብሞያ ምምራቕ ናይ ብሓቂ ካብቶም ናይ ሃይ ስኩል ምሳኻ ዝነበሩ ትሕዞ ደረጃ ፍልጠት ኣዝዩ እዩ ዝፈልየካ። እምበርከስ ሞያ ሒዝካ እሞ ከኣኒ ነቲ ትመሃሮ ዝነርካ ሙሉእ ዓመታትሲ ገለ ነገር ኣበርክቶ ፊዚክስ ገለ ሓዊስካ ክትኣትዎ ከለኻ እቲ ዓውዲ ሞያ ገለ ዘበርከትካ ነገር ኮይኑ እዩ ዝስምዓካ። ስለዚ ካብቶም መዘናኻ ዝነበሩ ከኣኒ ብቁሩብ ደረጃ ተፈልየ ኣለኹ ኢልካ ክትሓስብ ትኽእል ማለት እዩ። ናይ መጻኢ መደባተይ ኣብ ግሬድ ተተጀሚሩ ግን ኣብዚ ብዓውዲ ሞያ ብልዑል ነጥቢ ወዲኤ ካብኡ ማትሪከይ ነጥቢ ኣምጺኤ ኣብ ኮሌጅ ከኣኒ ብሲቪል ኢንጂነሪንግ ክውድእ ዕላማ ሒዘ ማለት እዩ። ኣፕግሬድ ክንገብር፣ ዝለዓለ ደረጃ ክንውስኸሉ፣ ንሃገረይን ህዝበይን ከኣ ብተወፋይነት ከገልግል፣ ንተመመረቕቲ ምሳይ ዘለዉ ሎሚ ዓመት ርሑስ መመረቕታ ምስ ስድረኦም፣ ምስ ቤተሰቦም። ካልእ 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 ምስጢር ኣለዎ ብዕምቆት ንዝመርመሮ። ጻማ ሓልዮትኩም በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቐ ንግዜ ዘወክሎ። መምህር ፍረወይኒ ተስፋ ይበሃል። መን ተመረቕ ኣለኺ ኣብዚ? ወደይ። ብምንታይ ዓውዲ ተመሪቑ? ኣውቶ መካኒክ። ወድኺ ኣብዚ ደረጃ እዚ ንኽበጽሕ ብሞያ ንኽምረቕ እንታይ ምትብባዕ ትገብሪ ነርኪ ከም መምህር መጠን? ከም መምህር መጠን መቸም እቲ ዝኣትወሉ ሰዓታት ዝወፀሉ ሰዓታት ይከታተሎ። ኣብ ገዛ ከዓኒ ከጽንዕ ከም ዘለዎ ከዓ ይከታተሎ ማለት እዩ። ኣብቲ ካልእ ሰዓታት ከዓኒ ካልእ ተወሳኺ ትምህርቲ ንክውስኽ እቲ ትርፊ ግዜኡ ሲ ኣብቲ ካልእ ዝውስኸሉ ትምህርትታት ሃሰውሰው ንክብል ከዓኒ ይከታተሎ ይሕግዞ ማለት እዩ። ይጽዕር እዩ። ሰብ ንግሆ ምሸትን ይጽዕር። እዚ ቤት ትምህርቲ ከዓ ኣዝዩ ጥብቂ እዩ። ሰዓታት ይከታተሎም፣ ንግሆ ምሸትን ብጥብቂ ይምህሮም። እሱ እዩ ንዓቶም ከዓ ዝያዳ የዕጢቕዎም ማለት እዩ። ተሓጒሰ። ሞያስ ተረካቢ ኣይኮነን። ኩሉ ሓጎስ ተሰሚዐኒ። እዚ መጀመርታ ደኣ እምበር መወዳእታ ስለ ዘይኮነ ብኡ እንዳላዕለ ክኸይድ ከዓኒ ይጠባበቕ። መወዳእታ ነቶም ትሕቲኦም ዘለዉ ናታቶም ሪኦም ኣብቲ ርእሲ ኣካዳሚክ ትምህርቲ ሞያዊ ትምህርቲ ክውስኹ ንዝተዋህቦም ሕድርን ሓላፍነትን ተሰኪሞም ከዓኒ ብትግሃትን ብሓላፍነትን ክሰርሑ ይላቦ። ሽመይ ኒምሮድ ሃብቶም ይበሃል። ብቢልዲንግ ኮንስትራክሽን። ክንደይ ነጥቢ ኢኻ ኣምጺእካ ዘለኻ? 3.2። 3.2 ኣምጺእኻ ተሸላሚ ኢኻ ዘለኻ። እንታይ ስምዒት ይስማዓካ? ማራ ተሓጒሰ። ከምዚ ጽዒርካስ ግድን ኢኻ ትረኽቦ። ፍረ ጻማኻ ትረክብስ ግድን። መጀመርያ ንወለድኻ ብሞያ እየ ክውድእ ትምህርቲ ምስ በልካዮም እንታይ ተሰሚዖም? እንታይ ኢሎምኻ? ደጊፎም፣ ብኸምኡ ስለ ዝወድኡ ደጊፎም። ናይ ብሓቂ ማራ ዘሐጉስ ስምዒት እዩ። እዚ ኩሉ ተምሃራይ፣ እዚ ኩሉ ስድራ መጺኡ እናተሸለምካ፣ እዚ ኩሉ ጣቕዒት፣ እዚ ኩሉ ሓጎስ ክትርኢ ከለኻ ገጾም ናይ ብሓቂ የኹርዓካ እዩ ማለት እዩ። በርከስ ንሶም ነቲ መጻኢ ክሰርሑ ሒኽ እናበሉ ንስኻ እቲ መጻኢ ክትኾነሎም ከለኻ ናይ ብሓቂ ንዖም ኩርዓት ንዓና እውን ሓጎስ እዩ ማለት እዩ። ስለዚ ናይ ብሓቂ ከምዚ ዓይነት ስምዒት ኣይድገምን እዩ። ሻኣ ኢኻ ትሕጎሳ፣ እቲኣ ሓጎስ ንመዋእልካ ምሳኻ ትጸንሕ ማለት እዩ። ሕጂ ንዘምር ንተሓጎስ ኩልና፣ ሕጂ ንሳዕስዕ ንተሓጎስ ኩልና፣ ሓድሕድ ንበሃሃል ንበሃሃል፣ እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ናይ ብሓቂ ነመስግን ነዚ ዘምሃርዎም ቤት ትምህርቲ፣ ንመንግስቲ፣ ንኩሉ፣ ኩሎም እቶም ኣብኡ ተሳተፍቲ ስራሕ ብጣዕሚ የመስግኖም። እዚ ኩሉ ቀሪቦምልና ዘለዉ ንክብረትና፣ ነቲ ረኺብናዮ ዘለና ነጥብና ንኽውድሱ ኢሎም ገይሮምልና ዘለዉ ናይ ብሓቂ ከመስግኖም ይደሊ። ቀንዲ ብቐንዱ ዳይሬክተራት ከምኡውን መማህራን ማለት እዩ፣ ፍልጠት ዝሃቡና። ኣብረት ዑቕቤ። ናይ ማማ ኣብረት ሎማዓንቲ መን እዮም ተመረቓ ዘለዉ? ሰሎሞን ተስፋይ። ወድኹም ብሞያ ምምረቑ እንታይ ይስምዓኪ? ጽቡቕ እየ፣ ሕብንቲ እየ። ሰርቬይ ዲፓርትመንት ክፍሊ ቅየሳ። ቅየሳ ክፍሊ ህንጻ ኮይኑ ድራፍቲንግ፣ ቢልዲንግ ኮንስትራክሽን፣ ሰርቬይ ዘጠቓልል። ሞያ ምምራቐይ ፍሉይ ዕግበት ኣለኒ። ነዞም ብሕጂ ዘለዉ ድሕሬና ኣብ ዝኣተውዎ ሞያ ዓጊቦም ንኽወጹ ብዕቱብ ንኽሰርሕሉ መጻኢ ንኸነባብሮም እዚኣ ኣለዋዎም ማለት እዩ። እዛ ክብርቲ ዕለት ጻዕርና ዘመስከረት ክረምትና የሕሊፋ ቀውዕና ዘበሰረት እንቋዕ ኣብቅዓና። ዮሃና፣ ዮሃና፣ ን